ኣብ ንኡስ ዞባ ጎዳይፍ ተረኪና እትርከብ መባእታ ቤት ትምህርቲ ኣብርሃ ባህታ ነቶም ካብ ዝተፈላለዩ ቦታታት ዝመጹ ናይ ምርኣይ ጸገም ዘለዎም ዓይነ ስውራን ተምሃሮ ተቐቢላ ናይ ኣካዳሚያዊ ትምህርቲ እትህብ እያ። ከምቲ ስማ ዝሕብሮ ኣብርሃ ባህታ መን እዩ? ኣበርክቶን ንጥፈትን ናይዛ ቤት ትምህርቲ ኸ እንታይ እዩ ዝመስል? ጋዜጠኛ ሙሴ ቦኽረጽዮን ናብቲ ቦታ ተዛዊሩ ዘዳለዎ መደብ ክህልው እዩ። ተኸታተሉና። ኣብ ግዜ መግዛእቲ ጥልያን ነቲ ካብ ወደባዊት ከተማ ምጽዋዕ ብቴሌፈሪካ ተጻዒኑ ዝኣቱ ዝነበረ ኣቕሓ ኣብዚ ሎሚ ብስም ኣቶ ኣብርሃ ባህታ ዝጽዋዕ ዘሎ ቤት ትምህርትን ከባቢኡን ከም ቀንዲ መናሃሪኡን መራገፊኡን እዩ ነይሩ። እቲ ኣብ ግዜ ጥልያን ዝተጣጥሐ መስመር ቴሌፈሪካ ብምምሕዳር እንግሊዝ ምስ ዓነወ፣ እዚ ቦታ ጥርሑ ጎልጎል እዩ ተሪፉ። ብድሕሪ እዚ ኣብ ታሕሳስ 1967 ዓመተ ምህረት ፈረንጂ ብኣቶ ስዩም ወልደማርያም ዝተባህለ ዓይነ ስውር ሓዎም ንሓርበኛ ኣቦና ወልደኣብ ወልደማርያም ነዚ ቦታ ቤት ትምህርቲ ዓይነ ስውራን ንክኸውን ሓንጸጸ። ኣቶ ስዩም ወልደማርያም ኣውቲስታ ኮይኖም ኣብ ዝሰርሕሉ ዝነበሩ ኣጋጣሚ ኣብ መገዲ ኣስመራ ባጽዕ ብዘጋጠሞም ሓደጋ ዓይኖም ምስ ሰኣኑ፣ ምስቲ ዝነበሮም ድሕሪ ባይታ ናይ ትምህርቲ ዕድል ረኺቦም መጀመርታ ብሬል ካብ ዝተማህሩ ኮይኖም፣ ምስቲ ሌላ ናይ ብሬል ከኣ ነዚ ቤት ትምህርቲ ክምስርቱ ምስቶም ኣብቲ እዋን ኣብ ግዜ ሃይለስላሴ ምስቶም ዝምልከቶም ሓለፍቲ ንባዕሉ ምስ ሃይለስላሴ ርክባት ገይሮም ነዚ ቤት ትምህርቲ ንክምስረት ብርቱዕ ጻዕሪ ገይሮም ነዚ ቤት ትምህርቲ ዝመስረቱ ሰብ እዮም። ክሳብ ግዜ ሞቶም ድማ ከም ሓላፊ ርእሰ መምህር ናይዚ ቤት ትምህርቲ ኮይኖም ዝሰርሑ ምንባሮም ይፍለጥ። እዛ ቤት ትምህርቲ ክሳብ ውድቀት ሃጸይ ሃይለስላሴ HMS ፈርስት ሃይለስላሴ ፋውንዴሽን ተባሂላ ትጽዋዕ ነይራ። ብድሕሪ እዚ ግን ኣብ 1975 ኣብ ግዜ መግዛእቲ ደርግ ብኣቶ ኣብርሃ ባህታ ክትጽዋዕ ተገይሩ። ኣቶ ኣብርሃ ባህታ ግን መን እዩ? ኣቶ ኣብርሃ ባህታ ካብ ኣቦኡ ባህታ ዓንደሚካኤል ኣብ ዓዶም መረታ ሰሰወ ንኡስ ዞባ ሰገነይቲ ብ1928 ተወሊዶም። ኣብ ንኡስ ዕድሚኦም ኣዲኦም ብሞት ምስ ተፈለየቶም ድማ ኣቦኦም ኣቶ ባህታ ዓንደሚካኤል ካልኣይቲ ሰበይቲ ተመሪዖም ኣርባዕተ ውሉዳት ከኣ ወሊዶም። እዞም ኣርባዕተ ውሉዳት ኣርዓዶም ባህታ፣ ህብተዝጊ ባህታ፣ ተኽለ ባህታ፣ ገብረዝጋብሄር ባህታ ይበሃሉ። ኣቶ ኣብርሃ ባህታ ምስ ኣኸለ ድማ ኣብ ንግዲ ክነጣጠፍ ጀመረ። ብዝነበሮም መንፈዓት ድማ ኣብ ሓጺር ግዜ በዓል ጸጋ ክኾኑ ኣይተጸገሙን። ካብ ውሽጢ ኢትዮጵያ ናብ ኤርትራ፣ ካብ ኤርትራ ናብ ውሽጢ ኢትዮጵያ ምስ ሓደ ኣስራሒኡ ዝነበረ ኢጣልያዊ ብሓንሳብ እናተንቀሳቐሱ ሃብታም በዓል ማል ኮነ። ኣቶ ኣብርሃ ባህታ ውላድ ዝበሃል ኣይወለዱን። እዚ ዝኾነሉ ምኽንያት መኻን ኮይኖም ዘይኮኑስ፣ እቲ ዘስርሖም ዝነበረ ኢጣልያዊ ካብ ቅንኢ ተበጊሱ ብድሕረይ ንሰበይተይ ከይለምዳ ብምባል ፍረ ነብሱ ከም ዝቐጥቀጦ ይሕበር። ስምዒቱ ስለ ዝተጎድአ ድማ ብዘይ ሰበይትን ውላድን ጸሓይ ከዕርባ ተገዲዱ። እንተኾነ ነቶም ደቂ ኣሕዋቱ ካብ ዓዶም መረታ ሰሰወ ናብ ኢትዮጵያ ወሲዱ ከምህሮም ወሰነ። በዚ ኸኣ ደቂ ኣሕዋቱ ስም ኣቦታቶም ድሕሪ ስሞም ክጽዋዕ ኣይተሰምዐን። መተካእታ ኣስማት ኣቦታቶም ሽም ናይ ኣቶ ኣብርሃ ባህታ ክፍለጥሉ ከኣሉ። ኣብነት ንምጥቃስ በርሀ ህብተዝጊ ባህታ ዝበሃል ዝነበረ በርሀ ኣብርሃ ባህታ ብምባል ይፍለጥ ማለት እዩ። እቶም ዝበዝሑ ብሽም ኣብርሃ ባህታ ዝጽውዑ ደቂ ሓዉ ኣብዚ ሕጂ እዋን ኣብ ኢትዮጵያ ይነብሩ ኣለዉ። ሓንቲ ካብኣቶም ግና እዘን ትዕዘብወን ዘለኹም ኣደ እየን። ፈታዊ ዓዶም ነይሮም፣ ሓቦኛ፣ ንፉዕ ነይሮም። እወ፣ ንዓዶም ጽርግያ መረታ ሰበነ ዘውጽኡ ንሶም እዮም። እወ፣ ሓቦኛ፣ ንድኻ ይሕግዙ፣ ንድኻ ይረድኡ ነይሮም። እወ፣ ኣዲስ ኣበባ ዕውራን ትምህርቲ ቤት በጎ ኣድራጎት ኣሎ፣ ኣብ ሃራር ኣሎ። ኣርዓዶም፣ ተኽለ፣ ባህታ፣ ኣቦይ ኣብርሃ፣ ኣቦይ ህብትዝጊ፣ ኣቦይ ገረዝግሄር እዮም። እታ ቤተክርስትያን ዓድና ክስራሕ፣ ኣነ ንእሽተይ ነይረ፣ ተወሊደ ድየ ወይ ሽዑ እቶም እንዳ ህንጻ ዝሰርሑ ንሶም ስእሊ ምስ ኣርኣይዎም፣ እዚኦም ሓውና እዚኦም እዮም ዝሰርሑ ምስ በልዎም፣ ሽዓኣ ስኢሎሞም። ሕጂ ዓዶም እዮም ተቐቢሮም። ኣብ ዓዶም ሃወልቲ ተሰሪሑ ኣሎ ቤተክርስትያን፣ ኣብታ ዝሰርሕዋ ኣብኣ ተቐቢሮም። ንኣቦይ ኣብርሃ ባህታ ዝረኣያ ጎራዙ ዓዱ፣ ሳላ ኣቶ ኣብርሃየ መኪና ኣትያ ኣብ ጋል ሓየ እናበላ ከም ዝደራፋሉ ነበርቲ መረታ ሰሰወ ይጸውዩ። ኣቶ ኣብርሃ ባህታ ብዝሓደሮም ሕማም ኣብ ሃገረ ጀርመን ተሓኪሞም ናብ ኢትዮጵያ ምስ ተመልሱ ብዙሕ ኣይጸንሑን። ኣብ 1954 ዓመተ ምህረት ፈረንጂ ካብዛ ዓለም ብሞት ተፈልዩ። ኣብ መበቆል ዓዶም መረታ ሰሰወ ኣብቲ ባዕሎም ዝሃነጽዎ ቤተ ክርስቲያን ድማ ሓመድ ኣዳም ለበሱ። ብድሕሪ ሞቱ ኸኣ ኣቶ ኣብርሃ ባህታ ዝተላበዎ ለበዋ ክትግበር ዝኸኣለ። ኩሉ ሃብቶም ንስንኩላን ዝኸውን መምሃሪ ህንጻን መሳለጥያታትን ንኽውዕል ብዘመሓላለፍዎን ዝጀመርዎን መደባት ተተግበረ። ብገንዘብ ኣቶ ኣብርሃ ባህታ ኣብ ኤርትራን ኢትዮጵያን ብርክት ዝበላ ኣብያተ ትምህርቲ ክህነጻ ድማ ተራእያ። ኣብርሃ ባህታ ሓደ ካብ ዓበይቲ ሃፍታማት ኤርትራውያን ኮይኑ፣ ውላድ ስለ ዘይነበሮ ኣብ ምስኡ ዝነበረ ሃፍቲ ብምሉኡ ንዓይነ ስውራን ክኸውን ዘወፈየ ሰብ እዩ። ገንዘቡ ጥራሕ ዘይኮነ፣ እዚ ቤት ትምህርቲ ዝጥቀመሉ ህንጻ እውን ነይሩ ኣብ ካምቦቦሎ። እሱ ከይተረፈ ነዚ ቤት ትምህርቲ ክጥቀመሉ ዘወፈየ ሰብ ኮይኑ፣ ምስቲ ውላድ ስለ ዘይነበሮም ድማ ኣብ እቲ መጀመርታ ብቀዳማይ ናይ ሃይለ ስላሴ ፋውንዴሽን ተባሂሉ ዝጽዋዕ ነበረ፣ ብሽሙ ንክጽዋዕ ተገይሩ። ኣብ ግዜ መግዛእቲ ደርግ፣ እዛ ኣብ ኣስመራ ዝተሃንጸት ቤት ትምህርቲ ዓይነ ስውራን ኣብርሃ ባህታ፣ ካብ ወሎ፣ ትግራይ፣ በጌምድር፣ ጎጃም ዝመጹ ዓይነ ስውራን ምስ ደቂ ሃገር ኤርትራውያን ተቐቢላ ተምህር ነይራ። ኣብቲ ሽዑ እዋን 84 ተምሃሮ ነይሮማ። ካብዚኦም እቶም 56 ኢትዮጵያውያን ክኾኑ ከለዉ፣ እቶም ዝተረፉ 28 ዓይነ ስውራን ድማ ኤርትራውያን እዮም ነይሮም። ከምዚ እናበለት ክሳብ ናጽነት እዛ ቤት ትምህርቲ ስሩዕ ኣካዳማዊ ትምህርታ ትህብ ነይራ። ድሕሪ ናጽነት እቶም ኢትዮጵያውያን ናብ ዓዶም ከይዶም። ብድሕሪ እዚ ዝርግሐ ናይዛ ቤት ትምህርቲ ኣብ ሽዱሽቲኤን ዞባታት ሃገርና ጠመተ ክትገብር ናይ ግድን እዩ ነይሩ። ከምኡ ድማ ኮነ። ሓድሽ ካሪክለምን ሕጋጋትን ሓንጺጻ ድማ ብዝዓበየ መልክዑ ኣብ ትሕቲ ጽላል ሚኒስትሪ ትምህርቲ ንጥፈታታ ከተሰላስል ጀመረት። ናይ ብሓቂ መጀመርያ ዕላምኡ ናይዚ ቤት ትምህርቲ እዚ ፍሉጥ እዩ። ዕላምኡ እንታይ እዩ? ኣብ ሃገርና ዘለዉ ዓይነ ስውራን መንእሰያት ሸኽሚ ናይ ሃገር፣ ሸኽሚ ናይ መንግስቲ፣ ሸኽሚ ናይ ሕብረተሰብ ከይኮኑ ተማሂሮም ጥጡሕ መነባብሮ ክነብሩን ኣብ ኢኮኖሚ፣ ኣብ ማሕበራዊ ህይወቶም ናይ ሃገር እውን ክሳተፉ እዩ እቲ ቀንዲ ዕላማ ናይዚ ቤት ትምህርቲ እዚ። ከምኡ ኮይኑ እዞም ተምሃሮ እዚኣቶም ተማሂሮም ኣብ ብዙሕ ሚኒስትሪታት ልክዕ ከምቶም ሳይትድ ኣብ ብዙሕ ሚኒስትሪታት ኣትዮም ዝሰርሑ ዘለዉ እዮም። ምንም ጸገም የብሎምን። ኣብ ኩሉ ኣትዮም ክሰርሑ ዝኽእሉ እዮም። መምህራን ክኾኑ ይኽእሉ፣ ፈረድቲ ክኾኑ ይኽእሉ፣ ዜና ምሳኻትኩም ክሰርሑ ይኽእሉ። ኣብ ዝተፈላለዩ ሚኒስትሪታት ክሰርሑ ጸገም ስለ ዘይብሎም ይሰርሑ ኣለዉ። እዚ ኸኣ ኣብቲ ናይ ሃገርና ኢኮኖሚን ማሕበራውን ኩነታት ክሳተፉ ኣለዉ። ንርእሶም ከኣ ክኢሎም ከኣኒ ተጸወርቲ ከይኮኑ ንርእሶም ክኢሎም ከኣ ህይወቶም ይመርሑ ኣለዉ ማለት እዩ። ስለዚ ዕላምኡ ከምቲ ዕላማ ድማ ይወቅዕ ኣሎ እቲ ሽቶ ማለት እዩ። እዚ ቤት ትምህርቲ ከም ኩሉ ንፈልጦ ሓንቲ ኣብ ኤርትራ ዘላ ናይ ዓይነ ስውራን ቤት ትምህርቲ እያ። ኣብዛ ቤት ትምህርቲ እዚኣ ኣነ ንባዕለይ ኣብዛ ቤት ትምህርቲ መጺአ ብሬል እንተዘይላለ ነዚ ሕጂ ዘለና ዓቕሚ ክሳብ ዩኒቨርሲቲ ክምረቕ ዕድል ኣይምረኸብኩን ነይረ ማለት እዩ። ኣነ ኣብ መንጎና ሻምናይ ክፍሊ ከለኹ እየ ናይ ትምህርቲ ናይ ዓይኒ ሓደጋ ኣጋጢሙኒ። ብድሕሪኡ ኣብዚ ቤት ትምህርቲ መጺአ ብሬል ተማሂረ። ስለዚ ብሬል እንተዘይመሃር ነዚ ሕጂ በጺሐ ዘለኹ ደረጃ ክበጽሖ ኣይምኸኣልኩን። ብተመሳሳሊ ከኣ ኩሎም እዞም ኣብዛ ቤት ትምህርቲ ዝፈረዩ ዓይነ ስውራን ብቁጽሪ ኣዝዩ ብዙሕ ቁጽሪ ልዕሊ 200 ዝኸውን ተምሃሮ ኣብዚ ተማሂሮም፣ ብሬል ተማሂሮም፣ ክሳብ ብዩኒቨርሲቲ ደረጃ ብዲግሪን ብዲፕሎማን ተመሪቖም፣ ከምኡውን ኣብ TTI ኣትዮም ብሰርቲፊኬት ዝተመረቑ ኣዝዮም ብዙሓት ክሳብ 160 ዝኾኑ ኣብ ስራሕ ዓለም ተዋፊሮም ኣብ ዝተፈላለየ ኣብ ሚኒስትሪ ዜና ብጋዜጠኝነት ዝሰርሑ ኣለዉና። ኣብ ሚኒስትሪ ትምህርቲ ካብ ካልኣይ ደረጃ ክሳብ መባእታ ዝምህሩ ዓይነ ስውራን ኣዝዮም ብዙሓት እዮም ብቁፅሪ። ከምኡውን ኣብ ቤት ፍርዲ ሚኒስትሪ ፍትሕን ኣብ ሚኒስትሪ ፍትሒ እውን ኣብ ዝተፈላለየ ፅፍሒ ኣብ ከም ዳኛ፣ ጠበቓ፣ ኣኽበርቲ ሕጊ ኮይኖም ዝሰርሑ ብዙሓት ዓይነ ስውራን ፈርዮም እዮም ማለት እዩ። ኣብ ዝተፈላለዩ ንባዕሉ ኣብዚ ናይ ሶሻል ወርከርስ ንባዕሉ ማሕበራዊ ዕዮ ሰልጢኖም ኣብ ሚኒስትሪ ዕዮን ሰብኣዊ ድሕነትን ዝሰርሑ እውን ብዙሓት ብዲግሪን ብዲፕሎማን ዝተመረቑ ዓይነ ስውራን ኣለዉ። ስለዚ ቀሊል ኣይኮነን ኣበርክቶ። ንባዕሉ እቲ ኣረኣእያ ናይቲ ህዝቢ ተማሂሩ ዓይነ ስውር ክሰርሕ ክትርኢ ከለኻ እዚ ኣብቲ ህዝቢ ዝፈጥሮ ንቕሓትን ኣፍልጦን ቀሊል ኣይኮነን። ቀደም ኣብቲ መጀመርታ ዝነበረ ግዜን ሕጂ ዘሎ ኣፍልጦ ብህዝቢ ሰማይን ምድርን። ስለዚ እቲ ኣበርክቶ ናይቶም ኣብ ቤት ትምህርቲ ሲ ነቲ ሰብ ነብሱ ክኽእል ጥራሕ ዘይኮነስ ነቲ ህዝቢ እውን ኣረኣእያኡ ንክቕየር ቀሊል ክሳይ ኣይኮነን ዘሎ። ዝኾነ ናብዚ ቤት ትምህርቲ ዝኣቱ ጀማሪ ተምሃራይ ብግቡእ ሕክምና ዝተራእየ ኣካላውን ኣእምራውን ኩነታቱ ብሓኪም ዝተረጋገጸ ዜጋ ክኸውን ይግባእ። ካብ 6 ክሳብ 13 ዝዕድሚኦም ንኽኣትዉ ይፍቀደሎም። ኩሉ እዛ ቤት ትምህርቲ ዘዋደደቶ መሳለጥያታት ድማ ይጥቀሙ። ካብ 14 ክሳብ 16 ዕድመ ዘቑጸሩ እንተኾይኖም ከኣ ካብ መንበር ቤቶም ወይ ቤተ ኣዝማዶም እናተመላለሱ ን3 ዓመት ክራሽ ፕሮግራም ይወስዱ። ካብ 17 ክሳብ 18 ን2 ዓመት፣ ካብ 19 ክሳብ 20 ዓመት ንዘለዉ ድማ ን1 ዓመት ክራሽ ፕሮግራም ይወስዱ። ክራሽ ፕሮግራም ማለት ካብ ገዝኦም ወይ ኣዝማዶም እናተመላለሱ ናብቲ ቤት ትምህርቲ ይመሃሩ ማለት እዩ። ኣብቲ ዝውሰድ ስልጠና ምስ ዕድሚኦም ብምንጽጻር ብቑዓት ኮይኖም እንተተረኺቦም ንኽቕጽሉ ይፍቀደሎም። ብድሕሪ እዚ ኩሉ ዝጠልቦ መስርሓት ቤት ትምህርቲ ዓይነ ስውራን ኣብርሃ ባህታ እንተ ደኣ ተማሊኡ ድማ ተምሃሮ ንዕኦም ብዝጥዕም ኣገባብ ኣብ ቀረብኦም ዝርከባ ኣብያተ ትምህርቲ ይኹና ኣሕደርቲ ቤት ትምህርቲ ንኽጽንበሩ ርሒብ ባይታ ይፍጠረሎም። ኣብዚ ዘለናዮ ሕጂ 62 ተምሃሮ ኣለውና። እቶም 44 ካብ ቀዳማይ ክፍሊ ክሳብ ሓሙሻይ ክፍሊ እዮም። እቶም 18 ድማ ፕሪስኩል ማለት ቅድመ ትምህርቲ። ሕጂ ኣባና ቅድመ ትምህርቲ ኣሎ። ካብተን ካልኦት ቤት ትምህርትታት ፍልይ ዝበለ ቅድመ ትምህርቲ ኣለና ኣብዚ። ኪንደርጋርደን ማለት እዩ። እዞም 18 ኪንደርጋርደን ኣለውና ኣብዚ። እቶም ካልኦት ግን ካብ ቀዳማይ ክፍሊ ክሳብ ሓሙሻይ ክፍሊ ኣብዚ ይመሃሩ። ካብኡ ሓሙሻይ ክፍሊ ምስ ወድኡ ናብ ሻድሻይ ክፍሊ ናብ ጁኒየር ንሰዶም። ኣብዚ ክፍለጥ ዘለዎ እንተደልዮም ኣብቲ ናይ ሳይትድ ምስ ሳይትድ ተምሃሮ ከይዶም ይመሃሩ ኣብ ከከባቢኦም። እንተዘይኮይኑ ግን ኣብ ጎኝን ኣብ ኣቑርደትን ምስቶም ኣብኡ ዘለዉ ኣሓዳሪ ቤት ትምህርቲ ናብኡ ከይዶም ኣብቲ ዝመረፅዎ ቤት ትምህርቲ ከይዶም ይመሃሩ። ኣነ ካብ ዞባ ዓንሰባ ኣብ ንኡስ ዞባ ከረን ምምሕዳር ከባቢ በጉ ዝበሃል ናይ ሕብረተሰብ ብሌን ዝነብሩሉ ከባቢ ካብኡ ኣብየ ተወሊደ ኣብ 1983 ኣብኡ ተወሊደ። ድሕሪኡ ብሓደጋ ምኽንያት ወዲ 7 ዓመት ኣብ ዝነበርኩሉ ናይ ዓይኒ ጸገም ምስ ኣጓነፈኒ ከዓ ኣብ 1994 ኣብዚ ቤት ትምህርቲ ኣትየ ናይ መባእታ ትምህርተይ ወዲአ ኣብ 99 ማለት እዩ። 99 ወዲአ ድሕሪኡ ማእከላይ ደረጃ ቤት ትምህርቲ ናጽነት፣ ድሕሪኡ ቤት ትምህርቲ ሳን ጆርጆ መንደፈራ፣ ኣብ 19 ዙርያ ከዓ ሳዋ ወሪደ ማለት እዩ። ኣብ ኮሌጅ ጥበባትን ማሕበራዊ ስነ ፍልጠትን ድማ ብቀዳማይ ዲግሪ ብቋንቋ እንግሊሽ ወዲአ ኣብ 2011 ማለት እዩ። ጽቡቕ። ድሕሪኡ? ድሕሪኡ ኣብ ዝተፈላለየ ቦታታት እየ ሰሪሐ። መጀመርታ ኮሚኒቲ ሰርቪስ ኣብ ዞባ ዓንሰባ ኣብቲ ዝተምሃርኩሉ ዓዲ ኣብቲ ሕብረተሰብ ክምህር ስለ ዝነበረኒ ብሓቂ ተለዊጦም ድዮም ብዛዕባ ዓይነ ስውርነት ብዛዕባ ስንክልና ዘለዎም ኣፍልጦ ክልውጥ ከምዚ ሕልናይ ስለ ዝተናኸፈኒ ከም መምህር ኮይነ ንሽዱሽተ ሸውዓተ ወርሒ ኣብ ማእከላይ ደረጃ ቤት ትምህርቲ በጉ ገዓብ ትበሃል ቤት ትምህርቲ ኣብኡ ናይ ሶሻል ስታዲ መምህር ኮይነ ሰሪሐ ማለት እዩ። ድሕሪኡ ኣብ 2011 ትምህርተይ ምስ ወዳእኩ ከኣ ኣብ ካልኣይ ደረጃ ቤት ትምህርቲ ዋርሳይ ይከኣሎ ሳዋ ናይ ፖለቲካዊ ትምህርቲ መምህር ኮይነ ተመዲበ ማለት እዩ። ኣብኡ ናይ እቲ ሳዋ ምስ ተወደአ ከኣ ኣብ ካልኣይ ደረጃ ቤት ትምህርቲ ባርካ ን6 ዓመታት ኣቢሉ ዝኸውን ናይ ታሪኽ መምህር ኮይነ ሰሪሐ። ካብ 2017 ወርሒ 9 ከኣ ኣብ ሚኒስትሪ ዜና ድምፂ ሓፋሽ ብሊን ከም ጋዜጠኛ ኮይነ ክሳብ ሕጂ ይነጥፍ ኣለኹ ማለት እዩ። 3 ዓመት ገይረ ኣለኹ ማለት እዩ። ኣብ ቤት ትምህርቲ ዓይነ ስውራን ኣብርሃ ባህታ ዝምደቡ መምሃራን ብቑዓትን ጸኒሕ ተመክሮ ዘለዎም እዮም። ገሊኦም መምሃራን ኣብዛ ቤት ትምህርቲ ኣቐዲሞም ዝተምሃሩ እዮም። መምህራን ካብ መጀመርያ ጀሚሮም እዞም ኣቶ ስዩም ወልደማርያም ዳይሬክተር እዮም ነይሮም፣ እቲ መጀመርያ ክምስረት ከሎ። ብድሕሪኡ ኣብ ትሕቲ መን እያ ነይራ? ኣብ ትሕቲ ናጽነት ማለት እዩ። ኣብ ስንኩላን፣ ኣብ ጉዳያት ስንኩላን እዮም ዘካይድዎ ነይሮም። ኣብ ጉዳያት ስንኩላን ይኹን ዋላ ብድሕሪኡ ድማ ኣብ ዕዮን ሰብኣዊ ድሕነትን የካይድዎ ነይሮም ክሳብ 1995። ካብ 1996 ኣብ ሚኒስትሪ ትምህርቲ እዩ። ኣብዚ ዋላ ካብ መጀመርያ ጀሚሩ ክሳብ ሕጂ ሚኒስትሪ ትምህርቲ ዘሰልጠኖም መማህራን ገይሮም እዮም ዝመሃሩ ዘለዉ፣ እዞም ተምሃሮ ናይ መንግስቲ። ዋላ ሽዑ እውን ትምህርቲ ሚኒስቴር ዘሰልጠነቶም መማህራን ገይሮም እዮም ዝመሃሩ። ኣነ ምናልባት ኣብ 1994 ክሳብ 99 እንድየ ነይረ ኣብዚ ቤት ትምህርቲ። ኣተሓዛ ናይ ሰራሕተኛታት፣ ናይ መምሃራን፣ ናይ ኣለይቲ ናይዚ ቤት ትምህርቲ ዝነበረ ክሳብ ሕጂ እውን ማለት እዩ። ክሳብ ሕጂ እውን ኣለይቲ ናይዚ ቤት ትምህርቲ ዘሎ ኣበርክቶ ኣዝዩ ከምዚ ሕልፍ ዝበለ እዩ። ምኽንያቱ ሕልፍ ዝበለ ክንብል ከለና እንታይ ንምባል እዩ? ወለድና ሲ መብዛሕትኦም ዓይነ ስውራን ማለት እዩ። ወለድና ወሊዶምና ደኣ እምበር ኣብቲ ማሕበራዊ ህይወትና፣ ኣብቲ እንታይ ኢና ንምሃር፣ ብኸመይ ኢና ንምሃር ኣይፈልጡን እዮም ማለት እዩ። ኣብዚ ግን ኩኖቲ ናይ ከም ዳይሬክተር፣ ከም ኣመሓዳሪ፣ ከም ፔዳጎጂ ሄድ፣ ከም መምህር ዘይኮነ ሲ ኩኑ ናብ እቲ ዝምድና ናብ ወላዲ እውን እዩ ዝቐርብ ማለት እዩ። ይምዕዱኻ፣ ይኣልዩኻ፣ ኩሉ ነገራት ማለት እዩ። እተን ኣዴታት ብፍላይ ዝገብሮ ክዳውንትካ ምሕጻብ፣ መግቢኻ ኣዳልየን ከም ኣዴኻ ማለት እዩ። እቲ ክትገብሮ ዝግባእካ ኩሉ ነገራት ዝግበር ማለት እዩ። ኣብ ትሕዝቶን ካሪክለምን ቤት ትምህርቲ ኣብርሃ ባህታ በብዓመቱ ኣድላይነቱ ተራእዩ ይኽለስ እዩ። ኩሉ ዝቐርብ መሳለጥያታት ድማ ንተምሃሮ እዛ ቤት ትምህርቲ ብዝምችእ ኣገባብ ይዳሎ። ብባጀት ብሰለስተ መንገዲ እንዲ ባጀት ነይሩ። ቀዳማይ ባጀት እቲ ወሳንን ዕዙዝን ዝኾነ ናይ መንግስቲ ባጀት እዩ። ምኽንያቱ ሓዳሪ ቤት ትምህርቲ እዩ። መሕደሪኦም፣ ኮቦርትኦም፣ ኣንሶልኦም፣ ዓራቶም፣ ገለመሊኦም፣ ኩሉ እዚ መግቦም፣ ቀለቦም ኩሉ መንግስቲ እዩ። እዚ ዕዙዝ እዩ። ካልእ ግን CDM ዝበሃሉ ናይ ጀርመን ገበርቲ ሰናይ፣ ንሳቶም ከኣ እቲ ዝተሓተትዎ ንኣብነት ከምዚ ብሬል ፔፐር፣ እዘን ብሬል ካብ ሳይትድ ናብ ብሬል ዝቕይራ ማሽንስ ኣለዋና። ሕጂ ብዚ ብሬል ፕሮዳክሽን ክነርእየኩም ኢና። ንሳተን ኣብ ምሃብ፣ ሓደ ሓደ ድማ ናይ ህንጻታት ምዕራይ ገለ መለታት ድማ ይሕግዙና። ቅድሚ እዚ፣ ምስዚ ኣንተ ተታሒዙ ቀደም ሕጂ ደኣ ተሪፉ እምበሪ፣ ኣብ ሙሉእ ኤርትራ ዘለዉ ሰራሕተኛታት ኣብ ወርሒ 25 ሳንቲም ይኸፍሉ ነይሮም ነዚ ቤት ትምህርቲ ዝሓገዝ። መላእ ኤርትራ ዘሎ? መላእ ኤርትራ ዘሎ ናይ መንግስቲ ሰራሕተኛ። መዓስ እዩ ትኸውን ዘሎ እዚ? ቀደም እዩ፣ ኣብቲ ናይ መመስረቲ እዩ ከምዚ ዝብል። ሕጂ እዚ ሓገዝ እዚ ተዋህሊሉ ኣብ ብዙሕ ይሕግዞ ነይሩ ነዚ ቤት ትምህርቲ እዚ። ምኽንያቱ ገና ይምስረት ስለ ዘሎ ብሕልፊ እንዳመለቱ ሰራሕተኛታት ጽቡቕ ኣድህቦ ገይሮም ጽቡቕ ሓገዝ ዝሕግዙ ነይሮም። ሕጂ ግን እዚ የለን፣ ተሪፉ እዩ። መሻርኽትና ግን ካብ ወጻኢ ንኣብነት ዓዲ ጥልያን ኣለውና፣ ጀርመን ኣለውና። በብግዜኡ እንዳመጹ ኮርሳት ንመምሃራን ዝህቡ፣ ሓገዛት እቲ ዘድልየና፣ ንኣብነት ሕጂ ብሬል ፔፐር ኣይርከብን እዩ፣ ብጣዕሚ ክቡር እዩ። እንዳተረፈ እንዳተረፈ ምስቲ ሞደርን ዝኾነ ኣከያይዳ ኣብ ወጻኢ ዘሎ ዓይነ ስውራን እንዳገደፍዎን ብካልእ መሽንስ እንዳተጠቐሙ ስለ ዝኸዱ ዘለዉ፣ ንሕና ግን ኣብኡ ስለ ዘለና፣ እዚ እቲ ወረቐት ከቢድ ስለ ዝኾነ፣ ዋግኡ ክቡር ስለ ዝኾነ፣ እቶም ኣብ ደገ ዘለዉ ይሰዱልና ማለት እዩ። ሚኒስትሪ ትምህርቲ ዝገብሮ ኣበርክቶ ዓይነ ስውራን ንክመሃሩ ወርሓዊ ዝገብሮ ወፃኢታት ኣሎ ማለት እዩ። ኣብ ኮሌጃት፣ ኣደርቲ ኮሌጃት ጥራይ ዘይኮነ፣ ኩነቲ ኣብዚ ቤት ትምህርቲ ከምዚ ዝተገልፀ ኩሉ ዋላ ሓደ ነገር ኣየድልየካን። ኩሉ ነገር ኣብዚ ቤት ትምህርቲ ዝገብረልካ ማለት እዩ። እቲ ሰነዳት ጥራይ ዘድልየካ እምበር ካልእ ኩሉ ነገር እዩ ዘድልየካ እዩ። ካብዚ ምስ ወፃእካ እውን ኣብ ኮሌጃት፣ ኣብቲ ኣደርቲ ኮሌጃት እቲ ማቴሪያልስ ኩሉ ይግበረልካ ማለት እዩ። ንክትመሃር ብግቡእ ንክትመሃር ማለት እዩ። ስለዚ ከም ውፅኢቱ ከዓ ብዙሓት ዓይነ ስውራን ዓመታዊ ብዲግሪ ዲፕሎማ ይምረቑ ማለት እዩ። ንክገርመካ ኣብ ሳዋ ዝተርፍ ዓይነ ስውር ዳርጋ የለን ኢልካ ክትዛረብ ይከኣል፣ ኣብ ማትሪክ ማለት እዩ። ኤርትራዊ በዓል ጸጋ ኣቶ ኣብርሃ ባህታ ኣብዛ ቤት ትምህርቲ እንተዘይበርክትን እንተዘይግደስን፣ እዞም ሎሚ ብኣማኢት ዝቑጸሩ ኣፍረይቲ ኮይኖም ዘለዉ ዜጋታት ኣይምተረኽቡን ይብሉ ማሕበረሰብ እዛ ቤት ትምህርቲ። ኣቶ ኣብርሃ ባህታ ፍረ ብርኩ ውላድ ወላ እኳ እንተዘይገደፈ፣ ኣንሕና ኣበርከቲ ደቁ ኢና ይብል ጋዜጠኛ ዳዊት። ዝኾነ ይኹን ሰብ ሰለስተ፣ ኣርባዕተ ክሳብ 10 እውን ክወልድ ይኽእል እዩ። ግን 10 ስለ ዝወለድካ ከምዚ ማዕረ ክንድዚ ስም፣ ማዕረ ክንድዚ ኣበርክቶ ንሕብረተሰብ ዝኸውን ተበርክት ማለት ኣይኮነን። ምኽንያቱ ኣብ ነብሲ ወከፍ ፋሚሊ ንሪኦ ኢና ማለት እዩ። ወሊዱ እዩ ዝበሃል ደኣ እምበር እቲ ኣበርክቶ ተለካዒ ድዩ? ማዕረ ክንድዚ ዓብዪ ኣበርክቶ ብሃገር ደረጃ ጥራይ ዘይኮነ ብዓለም ደረጃ እውን። ምኽንያቱ እዚኣ ቤት ትምህርቲ እዚኣ ብዙሓት ኢትዮጵያውያንን ብዙሓት ኤርትራውያንን ዝመሃረት እያ ማለት እዩ። ስለዚ ጽልዋ ናይዚ ቤት ትምህርቲ ብዓለም ደረጃ እውን ቀሊል ኣይኮነን ማለት እዩ። ሎሚ 50 ገለን ዓመት ገይሩ ኣሎ፣ 53 ዓመት ኣቢሉ ገይሩ ኣሎ ማለት እዩ እዚ ቤት ትምህርቲ እዚ። ሓደ ብሓደ እቲ ሰነዳት እንተዝረአ ነይሩ፣ ደቂ ናይዚ ቤት ትምህርቲ ኣበይ ኣለዉ ድሕሪ ኢልካ ኣዝዮም ዓበይቲ ኮይኖም ኣለዉ ማለት እዩ። ኣዝዮም ብኣካዳሚያዊ ንጥፈታት ማለት እዩ። ኣብቲ ማሕበራዊ ንጥፈታት ከዓ ማዕረ ሰቦም ማለት እዩ። ስለዚ ቀሊል ነገር ኣይኮነን። ደቂ ኣብርሃ ባህታ እዮም እዚኦም ሰባት እዚኣቶም ኢና ንብል ዘለና ማለት እዩ። ስለዚ ኣብርሃ ባህታ መኻን እዩ፣ ኣብርሃ ባህታ ኣይወለደን ክንብል ኣይንኽእልን ኢና ማለት እዩ። ልዕሊ እቶም ዝወለዱ እኳ ደኣ ኣፍረይቲ ዝኾኑ ሰባት ወሊዱ ኢልና ክንዛረብ ንኽእል ማለት እዩ።